ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ረቡዕ ባሕቲ ሕዳር 2023 እዩ። ክትከታተሉና ብኽብሪ እናዓደምና ናብ ዕለታዊ ዜና ክንሰግር ኢና። ኣርእስታቱ እንሆ። ሓድሽ ኣምባሳደር ፈረንሳ ኣብ ኤርትራ ኣብ ጉዳያት ሰብኣዊ መሰላት ከተኩር ትጽቢት ይግበረሉ። ኣብ ኢትዮጵያ ክልል ኣምሓራ ኣብ ዝቕጽል ዘሎ ግጭት ዓሰርታት ሰባት ተቐቲሎም። ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። መንግስቲ ፈረንሳ ኣብ ኤርትራ ሓድሽ ኣምባሳደር ከም ዝመዘዘ ኣፍሊጡ። ኣቐዲሙ ኣምባሳደር ፈረንሳ ኣብ ባሕረይን ዝነበረ ዤሮም ኩሻርድ ኣብ ኤርትራ ንዝነበረት ኣምባሳደር ሙሪየል ሶሬ ብምትካእ እዩ ካብ 18 ጥቅምቲ ኣትሒዙ ናብ ኣስመራ ተመዲቡ ዘሎ። ኣምባሳደር ጀሮም ምስ ወኪል ሕብረት ኤውሮጳ ኣብ ኤርትራን ኣምባሳደራት ከም ኢጣልያን ጀርመንን ዝኣመሰላ ሃገራት ኤውሮጳን ብምዃን ኣብ ሰብኣውን ልምዓታውን ሓገዛት ከምኡ ድማ ጉዳያት ሰብኣዊ መሰላት ኤርትራን ብምትኳር ክሰርሕ ተልእኾ ተዋሂብዎ ከም ዘሎ ምንጭታት ዲፕሎማሲ ይእምቱ። ምስ ኤርትራ ብዙሕ ዲፕሎማስያዊ ምትእስሳር ዘይብላ ፈረንሳ፣ ብዝሒ ናይቶም ኣብ ኤርትራ ዝነበሩ ዲፕሎማሰኛታታ ከተጉድል እያ ጸኒሓ። ኣብዚ እዋን እዚ ድማ ምስ ኤምባሲ ጀርመን ኣብ ሓደ ህንጻ ብምዃን ንጥፈታቶም የካይዱ ከም ዘለዉ ይፍለጥ። ኣብ ኢትዮጵያ ክልል ኣምሓራ ኣብ ዝቕጽል ዘሎ ግጭት፣ ኣብዛ ዝተዛዘመት ወርሒ ጥቅምቲ ጥራይ ዓሰርታት ሰላማውያን ሰባት ከም ዝተቐትሉ ኮሚሽን ሰብኣዊ መሰላት እታ ሃገር ገሊጹ። እቲ ኮሚሽን ብሶኒ 30 ጥቅምቲ ኣብ ዘውጽኦ መግለጺ፣ እቶም ኣብ ክልል ኣምሓራ ዝተቐትሉ ዓሰርታት ሰላማውያን ሰባት መብዛሕቶም ብደብዳብ ድሮንን ገዛ ገዛ ብምእታው ኣብ ዝካየድ ዝነበረ ተፍትሽን ምዃኖም ኣመልኪቱ። ኣብ 10 ጥቅምቲ ዓዴት ኣብ ዝተባህለት ከተማ ገዛ ገዛ ኣብ ዝካየድ ዝነበረ ተፍትሽ፣ ዲያቆናትን ተምሃሮ እምነትን ዝርከብዎም 12 ሰላማውያን ሰባት ከም ዝተቐትሉ እቲ ኮሚሽን ከም ኣብነት ጠቒሱ። እቲ ኮሚሽን ብዘይካዚ ድሕሪ ሓደ ሰሙን ናይዚ ፍጻሜ እዚ እውን በርሀት ኣብ ዝተባህለ ከባብን ከተማ ደብረ ማርቆስን ኣብ ዝተኻየደ ናይ ድሮን ደብዳባት ወዲ ዓመትን መንፈቕን ህጻን ዝርከብዎም ብውሕዱ ሸሞንተ ሰላማውያን ሰባት ከም ዝተቐትሉ ኣተሓሳሲቡ። ኮሚሽን ሰብኣዊ መሰላት ኢትዮጵያ፣ ሓይልታት ጸጥታ መንግስቲ ገዛ ገዛ እናእተዉ ሰላማውያን ሰባት ይርሽኑ ምህላዎም ዝወቅስ ጸብጻብ እኳ እንተውጸ፣ መንግስቲ ዛጊት ወግዓዊ ምላሽ ኣይሃበሉን። ኢትዮጵያ ኣብ ክልል ትግራይ ን2 ዓመታት ዝቐጸለ ኲናት ብስምምዕ ደው ድሕሪ ምባሉ፣ ኣብ ክልል ኣምሓራ ካልእ ግጭት ተጓሂሩ ከም ዘሎ ይፍለጥ። ኣብ ክልል ኣምሓራ ተወሊዑ ኣብ ዘሎ ግጭት፣ ኣብ ሳልሳይ ወርሑ ኣማኢት ሰባት ከም ዝተቐትሉን ኣማኢት ኣሽሓት ድማ ካብ መነባብሮኦም ከም ዝተመዛበሉን ዝተፈላለዩ ጸብጻባት ይሕብሩ። ኣብቲ ክልል ናይ ህጹጽ እዋን ብምእዋጅ፣ ሕጊ ናይ ምኽባር ወፍሪ የካይድ ከም ዘሎ ዝገለጸ መንግስቲ ኢትዮጵያ፣ ብዛዕባ ህሉው ፖለቲካዊ፣ ወተሃደራዊ፣ ጸጥታውን ሰብኣውን ኩነታት ብዝምልከት ካብ ዜጋታቱን ማሕበረሰብ ዓለምን ክኽውሎ ይጽዕር ከም ዘሎ ይውቀስ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።